ጋዜጣዊ መግለጺ ምንቅስቃሴ አከለ በምክንያት መዓልቲ ናጽነት 2026 ኤርትራ ሎሚ 24 ጉንበት 2026 መበል 35 ዓመት ናጽነታ ከተበልያ እዛ ዓለት እዚኣ እቶም ምእንቲ ሙሉእ ናጽነትን ሓርነትን ህዝቢ ኤርትራ ለ30 ዓመታት ብዕጥቂ ዝተቃለሱ ደቃ ናብ ኣስመራ ዋና ከተማ ኤርትራ ዝኣተውላ መዓልቲ እያ ነዛ ዓለት እዚኣ መዓልቲ ናጽነት ኤርትራ ምኽባርና ኸኣ ኣብ ታሪኽ ኤርትራዊ ወለዶታት ትህቦ ክብርን ድምቀትን ፍሉይን ልዑልን እዩ ኣብዛ ዓለት እዚኣ ህዝቢ ኤርትራ ነቶም ተኸታተልቲ መንግስታት ኢትዮጵያን ደገፍቶምን ጥራሕ ኣይኮነን ሰይሩ ነቶም ኣብ ውሽጢ ኮይኖም ሓንሳብ ምስ መንግስቲ ኢህወደግ ናይ ሓባር መንግስቲ ክንገብር ኢና ዝበሉ ሓንሳብ ምስቶም ኣስመራ ኸይንኣቱ ብረትና ክንዓጽፍ ዘገደዱ ነዳያት ስዒሩ እዩ ነስመራ ኣትዩ ኤርትራ እምበኣር ንኹሉ ኣንጻር ዝተኣልመን ዝተጠጀአን ውዲታት ስዒራ እያ ናጽነታ ጨቢጣ ናይ ኤርትራ ናጽነት ዘይተኸብረ ናይ መን ናጽነት ክኽበር ይከኣል ኤርትራ ሃገርና ወላ እኳ ሙሉእ ናጽነት ሃልይዋ ምስ ዓለም እንተተሰርዐት ካብ ቃንዛ ግን ገና ኣይዕረፈትን ሕሱማት ናይ ግዳም ገዛእታ ዝገደፍዎ መሪር ቃንዛ ብደቃ ክድገም ብዓይና ትርአላ ን35 ዓመታት ክትደሚ ህዝባ ዋና ሲኢኑ ፈቐዱ ክብተን መንእሰያታ መጻኢ ጸልሚትዎም ገዲፎማ ክዕዘሩ ኣባይታን ፋብሪካታታን ዓንዮም ናብ ሓመድ ክቕየሩ ኣብየት ዝብላ ሰብ ኣይረኸበትን ኣብ ውሽጢ ናብ ግዳምን ዘለና ደቃ ብዛዕባ ዘለዋ ሽግር ብሓባር ከነማርር እምበር ብዛዕባ ፍታሕ ክንዝቲ ኣብ ሓደ ቅርዓት ብሓባር ክንዓስልን ክንዝትን ኣይከኣልናን ናይ ሓርነት ቃልሲ ንውሑዳት ሰብ ሕልና ጥራሕ ዝግደፍ ኣይኮነን ከምኡ ነይሩ እንተዝኸውን ን35 ዓመታት ፍታሕ ከየምፀና ብሓባር ኣይምደመናን ኣብ ውሽጢ ዘን ዝሓለፋ 35 ዓመታት ቀስ ብቐስ ካብ ሕቶ ዲሞክራሲ ናብ ሕቶ ምህላውን ዘይምህላውን ተሰጋጊርና ኣለና እቲ ኣብ እንግዳዓ ህዝቢ ኤርትራ ተወጢሑ መኸዳም ዝለመደ ናይ ኤርትራ ስርዓት ብዛዕባ ህላው እምበር ብዛዕባ ህላው ኤርትራን ህዝባን ዘወድሶ ኣይኮነን ኤርትራ ከም መጣልዒ ካርታ ተጠቂሙ ኣብ ናይ ዓለም ፖለቲካ ኣለኹ ንምባል እንተዘይኮይኑ ካብ ሓልዮት ህዝቢ ኤርትራ ዝብገስ ዝኾነ ይኹን ዝገብሮን ዲፕሎማስያዊ ርክብ የለን ኣብዚ እዋን እዚ ኤርትራ ኣብ ሓያል ሓደጋ እያ ዘላ መዓልቲ ናጽነት ንስለ በዓል ተባሂሉ ዝግበር ሆይታ ኣይኮነን መዓልቲ ናጽነት ምኽባር ማለት ታሪኽና እንፈልጠሉ መጻኢና እንማዕድወሉ መዓልቲ እታ ብኣሽሓት መስዋዕቲ ዝተረኽበት ናጽነት ብኸመይ ወለዶታት ተዓቂባ ትነብር ክንዝትን ሓቢርና ክንሰርሕን መብጽዓ ኣለና ኤርትራ ሃገርና ውሕስ ለውጢ ትደልላ ህዝቢ ኤርትራ ውሕስ ለውጢ ይደልሎ ናይ ለውጢ ሓይሊ ኸኣ ኩልና ህዝቢ ኤርትራ ኢና እቶም ካብ ናይ ለውጢ ሓይሊ ተገሊሎም ብማዕዶ ዝሕዘቡ ምእንቶም ዝተሰውኡን ዝሰንከሉን ደቂ ህዝቢ ከም ዘለዉ ክዝክሩ ይግባእ ሃገር እንዳበረሰት ርእስኻ ብሑፃ ምቕባር ካብቶም ኣብ ልዕሊ ሑፃ ኮይኖም ሃገር ዘብርሱ ዘለዉ ዝፈልየካ ፍጹም የለን ሎሚ ብዛዕባ ጸገም ናይቲ ኣብ ኤርትራ ዘሎ ስርዓትን ታሪኽ ሜዳ ኤርትራን እንዛረበሉ እዋን ኣይኮነን ሎሚ ብዛዕባ እቲ ን35 ዓመታት ዝተኣጉደ ሓዊ ዝለከመ ኸይለከመ ኣብ ትሕቲ ቁፅፅር እንእትወሉ ግዜ ሽግርና መስቶም ለውጢ ኸይንገብር ኣብ ኮረሻ ስልጣን ተቆይጦም 35 ዓመታት ዘንብዑናን ዝሓልኩናን ሰብ ሽርካ ኣይኮነን ካብኣቶም እንጽበዮ ፍታሕ ግዜ ዝሓለፎይ ሽግርና ኣብ ክንዲ ንግዳም ንውሽጥና ዘይምጥማትናይ ናይ ልዕሊ 50 ዓመታት ቃልስን መስዋዕትን ህዝቢ ኤርትራ ንኹሉ ኤርትራዊ እትኸውን ናይ ሓባር ሃገር ንምፍጣር እምበር ገለን ሰብ ገዛ ገለን ሰብ ደገ ክንከውን ኣይነበረን ናይ ሓባር ሃገር ከዓ ብናይ ሓባር ቃልሲ ጥራሕ ትፍጠር ኤርትራ ሃገርና ብርግጽ ኣብ ሓደጋ ኣላ መድሕን ናይዚ ሃገር ከዓ ንሕና ህዝቢ ኤርትራ ኢና
أبزي أفريقيا بدك 40-50 اتمرحلو زلا أوان إرتران 35 عامتات بقوامن بايتون زي بلوم شماغلتات كتمرح كم رأي زحن خيلن بجيكاتن بنكسنت زمرحا هجرات عرب قريفكا إرترا قوام بايتون مريجان زي بلا انكو هجر عب عالمنا كابز زخف وردتن حنكتن كايلن كمتي أبربعتات عندنا تادميت أميلنا خصصنا يوم أبوتاتنا كنكسس زي كونه كنلوت يزلنا اتلوتي أب إدنان بر أب إلتوم لوت خين جبر زحال كنا يكونن زلو أبزوان زي أب كباب إرترا انتن حماق انتن تصبق نايلوت نفاسي نفسالو كم هزبي نزا حيال نفاس زي كنقوات أتصورون تزيكينا داقم نزها قرأ أب حيال زيت وطو شقر شميمنا ياخن حلفينا اتزعابي طلمت أبلع على سماءتاتنا نسنقلاتنا كا أزي لومي هاقر نمدحان نتارا نفل أواني لومي كلنا بوليتيكا حتوتات كالا أو مخان بقبر نسرح الأواني لومي أوشت إرتراز لو هزبن من إسين تقندنا يلو تحايل مقانو أن أمن الأواني لومي بحبار زي مسرحنا زغفلنا واقا غساب كندي عب مخانو النقم قمل أواني أوشتنا بدد جنزلنا حزب إرترا نزيل جزيز حلفو سرعات وحفنا معر أفريقان عالمن اتسرع هاجر كنفتركا عقمن حيلنا لنا عالم الخيمن كسقاسية أكل إرتراويان 14 قنبت 3 شحن 10 كدشتن